ህጁም እቲ ብስምዒት ተወሊዑ ንልቢ ህዝቢ ዘንደደም ካልእ ገድልን ናጽነት ሰላም ዝከበርኩም ተዓዘብትና ሎሚ ብጣዕሚ ዜማ ሰውራ ኤርትራ ህጁም ብእስጢፋኖስ አብርሃም ዘማች መፂናኩም ኣለና። ኣብ ሰውራ ኤርትራ ብረት ዝዓጠቐ ተጋዳላይ ጥራይ ዘይኮነም ብስነ ጥበብ ዝተጋደሉ ብቁፅሪ ብዙሓት እዮም። ንዝያዳ ምስትምቓር ናብ መደብና መእተዊ እቲ ብስነ ጥበብ ዝካየድ ዝነበረ ቃልሲ ታሪክ ገድሊ ህዝቢ ኤርትራ ንናጽነት ሓደ ካብቶም ኣብ ዘመናዊ ታሪክ ዓለምና ዝተራእዩ መስዋዕትን ብትብዓትን ዝተመልኡ መዘና ዘይብሎም ቃልስታት እዩ። እዚ ቃልሲ እዚ ኣብ ግንባራት ውግእ ብዝፈሰሰ ደምን ብዝተኸፍለ ህይወትን ጥራይ ዝተዓወተ ኣይነበረን። ኣብ ጎኒ እቲ ብረት ዝዓጠቐ ተጋዳላይ ካልእ ሓያልን ስልጡንን ግንባር ነይሩ እዩ። እሱ ከዓ ግንባር ባህልን ስነ ጥበብን እዩ። እዚ ግንባር እዚ ልቢ ህዝቢ ዘረስርስ ሞራል ተጋዳላይ ዝሃንጽ ዕላማ ቃልሲ ዘነጽርን ንውሉድ ወለዶ ዝስግር ታሪክ ስንድን ወሳኒ መድረክ ነበረ። ኣብዚ መድረክ እዚ ከም ብሩህ ኮኸብ ኮይኖም ካብ ዘንጸባርቑ ስነ ጥበበኛታት ሓደ እስጢፋኖስ አብርሃም ዘማች እዩ። ዘማች ብግጥምታቱ ብዜማታቱን ብድምፁን ኣብ ልቢ ህዝብን ተጋዳላይን ዘይሃስስ ኣሰር ዝገደፈም ሓደ ካብቶም ኣዕኑድ እቲ ካልእ ገድሊ እዩ ነይሩ። ካብቶም ብብዝሒ ዝፈርዮም ስራሓቱ እታ ህጁም ዘርእስታ ዜምኡ ከም መርኣያ ናይቲ ዘመን መፀዋዕታ ትብዓትን መበሰሪት ዓወትን ኮይና ኣብ ታሪክ ገድልና ፍሉይ ቦታ ሒዛ ትነብር። ካብ ቤት ትምህርቲ ካድር ናብ ሓራ ከተማ ከረን ጉዕዞ ስነ ጥበብ ዘማች ኣብቲ መፍረይ ሰውራውያን ተጋደልቲ ዝነበረ ቤት ትምህርቲ ካድር መንተብሌም እዩ ተወሊዑ። ኣብ 1978 ነታ ንመጀመርታ ግዜ ደረሳን ጸላእቲ ኣዕገርገሩ ዘርእስታ ዜማኡ ንመድረኽ ምስ ኣቕረበ እቲ ኣብ ውሽጢ ተዓቢጡ ዝነበረ ስነ ጥበብ ተኸልኡ ከም ሓያል ወሓዚ ክውሕዝ ጀመረ። እታ ዜማ መርኣያ ናይቲ ኣብ ልቢ ዝነበረ ሃገራዊ ስምዒትን ኣብ ኣእምሮ ዝነበረ ፖለቲካዊ ንቕሓትን ነበረት። ድሕሪዚ ምዝዛም ትምህርቱ እቲ ሓያል ውድብ ህዝባዊ ግንባር ነቲ ዝነበሮ ፍሉይ ተውህቦ ተገንዚቡ ኣብቲ ዝግባእ ቦታ ብምምዳብ ከም መምህር ናብታ ሽዑ ካብ መግዛእቲ ሓራ ወፂኦም ከም ሓዳስ መርዓት ሰላሊማ ዝነበረት ታሪኻዊት ከተማ ከረን ለኣኾም። ከተማ ከረን ኣብቲ እዋን እቲ ሓራ ምድሪ ጥራይ ነበረትን ንሳ ማእከል ባህላዊ ምንቅስቓስ መእከብ ስነ ጥበበኛታት መድረኽ ቲያትራትን ሙዚቃን ኮይና ነቲ ሰውራ ብባህላዊ ትሕዝቶ ተሰራሰር ዝነበረት ከተማ እያ ነይራ። ኣብ ከረንን ከባቢኣን ጨናፍር ናይታ ወናም ጉጅለ ባህሊ ቀያሕቲ ዕምበባ ነቲ ናይ ቃልሲ መንፈስ ብዜማን ግጥምን እናሰነዩ ንህዝቢ የንኩሑን የበርትዑን ነበሩ። ዘማች ኣብ ከምዚ ዝኣመሰለ ምቹእን ህያው ዝኾነ ባይታ ምስ በፅሐም ነቲ ኣብ መተንበለ ዝተኸሎ ዘርኢ ስነ ጥበብ ማይን ማሕረሻን ረኺቡ ክዕብዮም ቻ ኣጋጣሚ ኮነሉ። እቲ ኣብ ሕልሙ ዝነበረ ሓያን ስነ ጥበባዊ ሓሳባት ኣብ ሓራ መሬት ከረን ናብ ግብሪ ክቕየር ሙሉእ ዕድል ረኸበ። ልደት ህጁም እታ ንልቢ ዘንቀጥቀጠት ዜማ ሓደ ምሽት ኣብቲ መንፈስ ቃልስን ተስፋን ዝተሓጽበ ሰማይ ከተማ ከረን ጨንፈር ቀያሕቲ ዕምበባ ባህላዊ ምርኢት ንምቕራብ ኣብ ምድላው ነበሩ። እቲ ህዝቢ ነቲ ካብ ተጋደልቲ ዝውሕዝ ስነ ጥበብ ክሰምዕን ክርእን ብሃንቀውታ ይጽበ ነበረ። ኣብዚ ታሪኻዊ ምሽት እዚ መምህር ዘማች ካብቲ ልሙድ ናይ ካልኦት ስራሓት ምቕራብ ወፂኡ ናይ ገዛ ርእሱ ፍርያት ነጸብራቕ ናይ ውልቃዊ ተመክሮኡን ናይቲ እዋን ህያው ስምዒትን ዝኾነት ሓዳስ ደርፊ ከቕርብ ተዳለወ። እዛ ደርፊ እዚኣ ነቲ ኣብ መዝገብ ቃላት ተጋዳላይ ፍሉጥን ፍሩህን ዝነበረ ቃል ህጁም ኣርእስታ ገበረት። ህጁም ኣብቲ ወተሃደራዊ ስልቲ ገድሊ ልዑል ትርጉም ዝነበሮ ኣምርዩ ንሱ ካብ ተራ ታክቲክ ውግእ ንላዕሊ ፍልስፍና መስዋዕትን ተወፋይነትን ነይሩ። ትርር ዝበለ ዕርዲ ጸላእን ምፍራስን ንምቁፅጻርን ብሉፃት ተባዓትን ኣባላት ሃጀምቲ ተባሂሎም ንህይወቶም ምፍታው ወፊዮም ቀዳሞት ኮይኖም ነቲ ናይ ጸላእ መስመር ዝሰብርሉ ስልቲ እዩ። እዞም ሃጀምቲ ብህይወት ናይ ምምላስ ዕድሎም ኣዝዩ ጸቢብ ከም ዝኾነ እናፈለጥዮም ናብቲ ሞት ዝፃወተሉ ግንባር ዝጓዩ። ዕላምኦም ሓደ እዩ ነይሩ ንብፆቶም መገዲ ዓወት ምፅራግ ህጁም። ስለዚ መርኣያ ትብዓት መግለፂ ልዑል ተወፋይነት ኣብነት በጃ ምሕላፍን ኣብ መወዳእታ ከዓ ናይ ዓወት ሕላገትን ነበረ። ዘማች ነዛ ቃል እዚኣ ርእስቲ ገይሩ ዜማ ክሰርሓላ ዝደረኹ ምክንያት ካብቲ ኣብ ልቡ ተቐሪፁ ዝነበረ ህያው ዝኽሪ እዩ ዝብገስ። ንከተማ ከረን ሓራ ንምውፃእ ኣብ ዝተገብረ ሓደ ወፍሪ ካብታ ዝነበራ ጋንታ ንሱን ካልኦት 4 ብፆቱን ንህጁም ተመሪፆም ነይሮም። ኣብቲ ቅፅበት ሞትን ህይወትን ኣብ መንጎኦም ኮይኖም እናረኣዩ ብዘይስክፍታን መስዋዕቲ ቁርባት መንባሮም ኣብ ኣእምሮኦም ዘለኣለም ተሳለም። እቲ ፍርሂ እቲ ትብዓት እቲ ንብፆትካ መገዲ ንምፅራግ ዝግበር መስዋዕቲ ኩሉ ስምዒታት ተደማሚሩ ኣብ ውሽጡ ሓያል ስነ ጥበባዊ ማዕበል ፈጠረ። በዚ ከዓ ንህጁም ከም ሓንቲ ቃል ዘይኮነስ ከም ሓደ ህያው ፍጡር ገይሩ ብምስኣል ነቲ ዝተሰምዖ ስምዒት ኣብ ስዕብ ግጥሚ ኣስፈሮም። ሰራሒት ቅያ ህጁም፣ ሰውራዊት ስልቲ ህጁም፣ ኣቃላጣፊት ዓወት፣ ድሌት ናይ ሓፋሽ ጃዛሜት። በዘን ቃላት እዚኣተን ህጁም ካብ ወተሃደራዊ ስልቲ ናይ ሓይሊ ሰውራም ናብ መሳርሒ ለውጢ ናብ ፈጻሚ ድሌት ህዝቢ ከም ዝተቐየረት ገለጸ። እዚ ከዓ ነቲ ስልቲ ልዕልቲ ዝነበሮ ወተሃደራዊ ትርጉም ፖለቲካውን ፍልስፍናን መልክዕ ኣልበሶም።
أمتات قط من زيمان هجوم እታ ዜማ ብሓያልን ወናምን ዜማ ትሰንያ ብድምፂ ዘማቻ ኣብቲ መድረክ ትቃነን ከላም ነቲ ዝነበረ ህዝብን ተጋዳላይን ኣእዛኑ ጥራይ ዘይኮነስ ልቡን መንፈሱን እያ ዝወሰደቶም ነብሲ ወከፍ ነጊሕ ነፀብራቕ ናይቲ ኣብ ግንባራት ዝካየድ ዝነበረ መሪር ቃልሲ ነበረ ንስኺ ስልቲኺ ፈጻሚ ጅግና ከም ሓዊ ዝበላዕ ኣንጻር ጸላእትና በታቲኑ ዝኣቱ ብዘይተጎልባብነት ንዝመፁ ብጾት ክኸውን ኣብነት ኣብዚ ዘማች ነታ ህጁም እትብል ኣምር ህያው ገይሩ ዘቕርባ ነሱ ከም ሓውን ጸላእት በልዕ እንጅግነት ትፍጽም ንብጾቱም ኣብነት ትኸውን ቅድስ ተግባር ምዃና ይገልጽ እቲ ንብጾትካ ኣብነት ምዃን ዝብል ሓሳብ ነቲ ፍልስፍና መስዋእቲ ኣብ ሰውራ ኤርትራ ዝነበሮ ተቐባልነት ልዑል ቦታ ይጉልሕ ቀጺሉ ነቲ ብትዕቢትን ብሓሶትን ሰኪሩ ኣብ ከተማታት ዝዓሰለ ጸላኢ ክገልጽ እንከሎ እዚ ቦድቧጅ ሰራዊት ብሓሶት ሰኽረም ኣብ ከተማታት ኮይኑ ደቂሱን ተፈከረም እንተኾነ ይከኣልን ቀጺሉ ንምንባር ኣእጋሩ ተሓምሽሹ ኣብ ኩሉ ወራር እዘን ቃላት ነቲ ኣብ መንጎ ሰራዊት ደርጊ ዝነበረ ትዕቢትን ነቲ ኣብ ሜዳ ዝወርዶ ዝነበረ ስዕረትን ብንጹር የነጻጽራ እቲ ኣብ ከተማ ዝፍክር ሰራዊት ኣብ ግንባር ግን ብተጋዳላይ ከም ዝተሰዓረ ብምግላጽ ንተጋዳላይ ሞራላዊ ዓወት ሂቦም እታ ደርፈ ቀጺላ ነቲ መትከላዊ ተጋዳላይ ምስቲ ኣድሓርሓር ሓይሊ ከተነጻጽርን ከላ ዝኾነ ኣድሓርሓሪ ተመፀተ ሃንዲዱ ከብዱ ነፊሑም ክሳዱ ኣርጊዱ እቲ መትከላዊ ብጻይ ዓቕሉ ዘየጽብብ ኣንጻሩን ክምክት ህጁም ይጠልብ እዚ ከዓ ነቲ ቃልሲ ናይ ክልተ ሰራዊት ውግእ ጥራይ ዘይኮነስ ናይ ክልተ መትከላት ግጭት ምዃኑ የነጽር እቲ ሓደ ብትዕቢት ዝተነፍሐም ኣድሓርሓሪ እቲ ሓደ ከዓ ዓቕሉ ዘየጽበበ መትከላዊ ተጋዳላይ ኣብ ዝግጥም እዚ ህጁም ናይ መወዳእታ ፍታሕ መግለፂ ጽንዓትን መጥረይ መትከልን ኮይና ትቐርብ ጽልዋን ተቐባልነትን እታ ዜማ ህጁም ዝተደርፈት ከም ብርሃን ጸልማት ስንጥቕ ብቕጽበት ኣብ ኩሉ ሓራ መሬት ተዘርግሐት ኣብ ነፍሲ ወከፍ ተጋዳላይ ኣብ ነፍሲ ወከፍ ማዓስከር ኣብ ነፍሲ ወከፍ ቤት ትምህርቲ ሰውራም እታ ዜማ መዝሙር ጽንዓትን መበራትዕ መንፈስን ኮነት እታ ዜማ ዝፈጠሮ ናዕታን ረምታን ምስቲ ሓያል ትሕዝቶኣ ተደሚሩ ንሰማዓ ኣብቲ ውግእ ከም ዘሎ ዘምስል ስምዒት ይፈጥረሉ ነበረ እቲ ፍሉጥ ምሁር ድራስን መራሒ ባህልን ዝነበረ ዓለም ሰገድ ተስፋይ ንዜማ ህጁም ዝሰምዐም በቲ ዘማይ ዝነበሮ ዓሚቕ ናይ ስነ ጥበብ ክእለት ኣዝዩ ተደነቐ ነታ ዜማ ዝነበሮ ኣድናቖት ክገልጽ ከዓ እንተላይ ናብ ቋንቋ እንግሊዝ ተርጊመም ክደርፋም ደለኹ ኢሉ ንዘማች ሓተቶም እንተኾነ ዓለም ሰገድ ነቲ ናይ ትግርኛ ቃላት ዝፈጥሮ ዜማ እውን ስምዒታውን ጽልዋ ኣብ ቋንቋ እንግሊዝ ክደግሞ ኣዝዩ ከቢድ ኮይኑ ረኸቦም እቲ ህጁም ዝብል ቃል ዝፈጥሮ ናዕታም እቲ ናይ ግጥሚ ውደት እትን ጣዕሚ ምስ ተተርጎመም ክጠፍእ ምዃኑ ምስ ተረድእም ነቲ ሓሳብ ገደፎም እዚ ከዓ እታ ዜማ ክሳብ ክንደይ ምስቲ ባህልን ቋንቋን ተኣሳሲራም ከም ዝነበረት ዘርእዩ ዓለም ሰገድ በቲ ዝነበረ ሃልኪ ኣንታ ኩሉ ነብስና እኮ ህጁም ኣጭኒሕካዮም ኣብ ክላስ ህጁም ኣብ ቤት ጽሕፈት ህጁም ኣብ ምግብና ህጁም በቃ ህጁም ክብል ብፍሽኽታ ንዘማች ገሊጹሉ እዩ ጽልዋታ ደርፊም ኣብ ሰፈር ተጋደል ጥራይ ተሓጽረን ክሳብ ናብ ሰፈር ጸላእ በጺሑም ኣብ ልቦም ፍርንስን ባደን ፈጠረም ወታደራት ሰራዊት ኢትዮጵያ ነቲ ተጋደልቲ ዝነበሮም ዘይሕለል ትብዓትን መስዋዕቲ ዝነበሮም ቁርብነትን ክርድእዎ ስለ ዘይከኣሎም እቶም ወንበሬታት ሰራዊቶም ህጁም ዝበሃል ሓሽሽ ዕፀ ፋርስ የብልዕዎም እዮሞም ስለዚኦም ከምኡ ብትብዓት ዝዋግኡ ዝብል ወረ ክነዝሑ ጀመሩ እዚ ሓንቲ ዜማ ክሳብ ክንደይ ሓያል ስነ ልቦናዊ ውግእ ክትከይድ ከም እትኽእልን ንጸላእ ሞራሉ ክትሰብሮ ከም እትኽእልን ዝዓበየ ምስክር እዩ መደምደምታ ዘይጠፋእ ኣሰር ህጁም ኣብ ከተማ ከረን ዝነበሩ ተማሃሮ ንመምህሮም ዘማች መምህር ህጁም ኣስማዓና ባና በሉ ረፍቲ ይኸልእዎ ነበሩ ንሱ ከዓ በታውን ኮናይ ሙዚቃ መሳርሒቱ ዝነበረት ፋጻም ኣኮርዲዮን እናሰንኤ ደኺመ ኸይበለ ብፍቕሪ ደጋጊሙ ይደርፈላ ነበረ ንሱ ዝደርፍ ዝነበረ ሓንቲ ዜማ ጥራይ ዘይኮነስ ነቲ መንፈስ ናይ ሓደ ህዝቢ ነቲ ዛንታ ናይ ሓደ ወለዶ ነቲ ተስፋ ናይ ሓንቲ ሃገር እዩ ዝነበረ ሎሚ ድሕሪ ምሓስ ናጽነት እታ ዜማ ህጁም ሓንቲ ካብተን ወርቃውያን መዝሙራት ገድሊ ኮይና ትዝከር ንሳ ታሪክ ናይቲ ብረት ዝዓጠቐ ተጋዳላይ ጥራይ ዘይኮነስ ታሪክ ናይቲ ብብሩዕን ዜሙኡን ዝተጋደለ ስነ ጥበባዊ እያ ዘማች እስጢፋኖስ ኣብርሃም ብህጁም ገይሩ ስነ ጥበብ ከመይ ገይሩ ሓያል መሳርሒ ቃልሲ ምንጭ መነቓቕሒ መዝገብ ታሪክን መፀዋዕቲ ዓወትን ክኸውን ከም ዝኽእል ብግብሪ ራእየ ስለዚ ህጁም ዜማ ጥራይ ዘይኮነት ንሳ ባዕላ እቲ ብመንፈስን ብስምዒትን ዝተኻየደ ካልእ ገድልን ናጽነት እያ ነይራ ናይሎም መደብና ኣብ ዘዛዚምና ኣለና ኣብ ቀጻሊ ብኻልእ ትሕዝቶ ክንመጻኩም ኢና ሼር ላይክ ሳብስክራይብ ግበሩ ሰላም ወሰናይ